سلامن ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣቱ ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ እዘን ቀፂለ ዝሕብረልኩም 6 ኳሊቲስ ወይ ድማ ዓቕምታት እንተሃልይዋ ከይተምልጠካ ብዝብል ሓሳብ ዘዳለኽዎ መደብ ሒዘልኩም መፅእ ኣለኹ። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካዕን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ፍቕርን ንሓዳርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ኣብ መእተዊ ከም ዝሓበርኩልኩም ቀፂለ ካብ ዝነግረኩም 6 ኳሊቲስ ወይ ድማ ዓቕምታት ኣብዝሓ ኣብ ሓንቲ ጓል ኣንስተይቲ እንተሪኢኹም ከተምልጠኩም ኣይትግባእን። ብዙሓት ደቂ ተባዕትዮ ብሉፃት ደቂ ኣንስትዮ ተሕልፉ እሞ መወዳእታኹም ህይወትኩም ምስ ተበላሸወኩም ጓል ኣንስተይቲ ተሕልፉ ኢኹም። ነዚ ለዩ ድማ ነዚ መደብ ሒዘልኩም ዝመጻኹ እቲ ቀዳማይ ንሪኦ ኳሊቲ ወይ ድማ ዓቕሚ እንታይ እዩ? መስተውዐሊት ጓል ኣንስተይቲ እንተኾይና እዩ። መስተውዐሊት ጓል ኣንስተይቲ እንተኾይና ከተምልጠካ ይግባእን። መልክዓ ጥራሕ ርኢኻ እንተተመሪዕኻያ መልክዕ ተሰልቻዊ ወይ ድማ ተለማዲ ይኸውን እዩ። እዛ ጽብቕቲ ኢልካ ዝተመርዓኻያ ጓል ኣንስተይቲ ናብ ኢድካ ምስ ኣተወት እቲ መልክዓ ትለምዶ ኢኻ። ሽዑ እቲ ጽባቐኣ ዘይከድንቐካ ይኽእል እዩ። ካብዚ ብተወሳኺ ድማ መልክዕ እንዳጠፍአ ዝኸይድ ነገር እዩ። ዕድመ ንመልክዕ እንዳጥፍኦ ይኸይድ እዩ። ስለዝኾነ መልክዓ ጥራሕ ርኢኻ እንተኣቲኻያ ምስ ረኸብካያ ካብ መልክዓ ወፃኢ ዘለው ነገራት ክትደሊ እንተለኻ ክትስእኖም እንተለኻ እውን ፍቕሪ ይጠፍእ እዩ። ዘይምስምዕማዕ፣ ዘይምክእኣል፣ ዘይምክብባር ይጅመር እዩ። ስለዝኾነ ካብ ጽባቐኣ ዝሓለፈ ድማ መስተውዐሊት ምዃና ኣረጋጊፅካ ክትኣትወለካ። ለባም ጓል ኣንስተይቲ ሱቕ ኢልካ ብቐሊሉ ትርከብ ኣይኮነትን። መስተውዐሊት ኣፍቃሪት እንተሒዝካ ኣባኻ ዘሎ ፖቴንሻል ወይ ድማ ዓቕሚ ፈለያ ትፈልጥን ዓቕምኻ ኣውፂኻ ንኽትሰርሕን ትመኽረካን ተተባብዕካን ስለትኸውን እዛ ጓል ኣንስተይቲ ናብ ሰክሰስ ህይወት ንኽትኣቱ ዝገብራ እየን። ተስተውዕል ጓል ኣንስተይቲ ገንዘብካ ዘይኮነስ ኣተሓሳስባኻ፣ ገንዘብካ ዘይኮነስ ዓቕምኻ፣ ገንዘብካ ዘይኮነስ ንሓልዮትካ ጥራሕ እያ ትደሊ። ስለዝኾነ ዘለካ ዓቕሚ ከየውፃኻ ምስ መልክዓ ጥራሕ ዝረኸብካያ ጓል ኣንስተይቲ ካብ ትነብር ድሕሪ ግዜ ድማ ካብ ጽባቐኣ ወፃኢ ካሊእ ነገር ክትስእነላ እንተለኻ ናብ ምፍታሕን ምበኣስን ካብ ትኣቱ ንዓቕምኻ ኣውፂኻ ክሳኽዐልካ ዝኽእል ስራሕ ንኽትሰርሕ ምስ ትገብረካ ምስ ተሓልየልካ ጓል ኣንስተይቲ እንተትነብር ዝበለፀ ይምረፅ። መስተውዐሊት ኣፍቃሪት እንተሒዝካ ከተምልጠካ የብሉን። ኣብ መበል ካልኣይ ንሪኦ ኳሊቲ ወይ ድማ ዓቕሚ ድማ ንነብሳን ንባዕላን ብሉፅ ኣረኣያ ዘለዋ ጓል ኣንስተይቲ እንተኾይና እዩ። እዚኣ እውን ከተምልጠካ የብላን። ነዚ ክብል እንከለኹ ግና ዋጋ ክባር ክዳውንቲ ትገብር፣ ዋጋ ክባር ጨና ትልከ፣ ዋጋ ክባር ጫማ ዘለዋ፣ ዋጋ ክባር ሂማን ሄር ዘለዋ ጓል ኣንስተይቲ ማለት ኣይኮነን። ንባዕላ ብሉፅ ኣረኣያ ዘለዋ ጓል ኣንስተይቲ ንብላ ኮንፊደንት ዝኾነት ወይ ድማ ዓርሰ እምነት ዘለዋ እንተኾይና እዩ። ዓርሰ እምነት ዘለዋ ኣፍቃሪት እንተሒዝካ ንዝሓዘቶ ዕላማ ትፅዕር፣ ሕልሚ ዘለዋ ንዕላማኣ ጽኑዕ መርገፂ ዘለዋ ስለዝኾነት ንባዕላ ተቐይራ ንዓኻ እውን ዓርሰ እምነት ዘለዎ ሕልምን ዕላማን ዘለዎ ወዲ ስለትገብረካ ብሓባር ናብ ሰክሰስ ንኽትበጽሑ ስለትገብር ከተምልጠካ ኣይትግባእን። ስለዝኾነ ቅድሚ ኩሉ ነገር ኮንፊደንስ ወይ ድማ ዓርሰ እምነት ዘለዋ ጓል ኣንስተይቲ እውን ከተምልጠካ ዘይብላ ዓይነት ጓል ኣንስተይቲ እያ። ኣብ መበል ሳልሳይ ንሪኦ ኳሊቲ ወይ ድማ ዓቕሚ ድማ ናፃ፣ ግልፂ፣ ሓቀኛ ዝኾነት ጓል ኣንስተይቲ እያ። ግልፂ ዝኾነት ጓል ኣንስተይቲ ምርካብ ክብድ ዝበለ እዩ። ኣብዝሓ ግዜ ኣተዓባብያ ደቂ ኣንስትዮ ግልፂ ንኸይኾና ይገብረን እዩ። ስለዝኾነ ግልፂ ንስምዒታ ዘይተሓብእ ሓቀኛ ናፃ ጓል ኣንስተይቲ እንተረኺብካ ዕድለኛ ኢኻ። ፈፂማ ከተምልጠካ የብላን። ሓቀኛ ጠባይ ኣውፅያ ተርእየካ ምንም ዝተሓብአ መንነት ዘይብላ፣ ስምዒታ ዘይተሓብእ፣ ንዘይተሰማምዐትሉ ሓሳብ ዘይትቕበል ኣእሚና ተእምን ጓል ኣንስተይቲ እንተኾይና ከተምልጠካ የብላን። ነዚ ክብል እንተለኹ ንሳ ፐርፌክት እያ ማለት ኣይኮነን።
ምስ ጎደሎታታ ማለት እዩ ተሓርቕ ኮራይት መንጸርጸሪት ክትከውን ትኽእል እያ ኮይኑ ግና ነዚ እውን ክትሓብእ ዘይትሙክርን ዘይትደልን እንተኾይና ምንም ዘይተሓበአ መንነት የብላን ከተምልጠካ እውን የብሉን ጽባቐ ካብ ንሪኦ ደጋዋይ ወጻኢ ክንቀራረብ እንተለና ንረኽቦ ውሽጣዋይ ጽባቐ ኣሎ ስለዚ ነዚ እውን ብምርኣይ ናፃ ግልፂ ተኣማኒት ሓቀኛ ኣፍቃሪት እንተሒዝካ ከተምልጠካ ይግባእን ኣብ መበል ራብዓይ ንሪኦ ኳሊቲ ድማ ንደኽመታትካ ትቕበል ጓል ኣንስተይቲ እያ ደቂ ኣንስትዮ ብጠባየን ናብ ምቅርራብ ከኣትዋ እንተለዋ ንሰን ኣብ ኣእምሮአን ዝሰኣልኦ ወዲ እንተዘይኮይንካ ድሌተን መሊኡ ክጠፍእ ይኽእል እዩ ስለዝኾነ ንዘለካ ድኽም ዝበለ ጎኒ ጎደሎታትካ ተቐቢላ ምሳኻ ትከውን ዝደልየት ጓል ኣንስተይቲ ካብ ኢድካ ከተምልጠካ የብላን ንኣብነት ወለድኻ ዘለካ ሕማቕ ጎኒ ክኢሎም ንኣብነት ኮራይ እንተኾይንካ ተናዳዲ ወይ ድማ ሓራቕ እንተኾይንካ መንጸርጸር እውን እንተኾይንካ እዚ ኩሉ ክኢሎም ይፈትውኻ እዮም ምክንያቱ እንታይ እዩ ንዘለካ ጉድለታት ድኽመታት ተቐቢሎም ስለ ዝፈትውኻ እዩ ሓንቲ ጓል ኣንስተይቲ እውን ንዘለካ ድኽም ዝበለ ጎኒ ክትቅበል ድልውቲ እንተኾይና ብሓቂ እዛ ቆልዓ እዚኣ በዓልቲ ቤትካ ክትከውን ብቕዕቲ እያ ሓዲኹም ዘይብልኩም ሓዲኹም እንዳመላእኹም ክትነብሩ ስለትኽእሉ ንስኻ ኮራይ እንተኾይንካ ንሳ እንዳቀባጠረት ንሳ ተሓርቕ እንተኾይና ንስኻ እንዳዝሐልካ ክትነብሩ ስለትኽእሉ ጎደሎታትካ ትቕበል ጓል ኣንስተይቲ እውን ካብ ኢድካ ከተምልጥ የብላን 100% ኣብ ኣእምሮና ንስእላ ጓል ኣንስተይቲ ክንረኽባ ይንኽእልን ስለዝኾነ ምስ ድኽመታትካ ጎደሎታትካ ትቕበለካ ኣፍቃሪት ንኻሊእ ወዲ ኣሕሊፍካ ከይትህባ ከይተምልጠካ ኣብ መበል ሓምሻይ ንሪኣ ድማ ብምይይጥ ተኣምን ጓል ኣንስተይቲ እያ ብምይይጥ ተኣምን ክንብል እንተለና ኣብ ሂወትኩም ዝተፈላለዩ ጸገማት ኣፈላልያት ከጋጥመኩም ይኽእል እዩ ነዞም ጸገማት ንምፍታሕ ነዞም ኣፈላልያት ንምጽባብ ድማ ፈለማ ንምይይጥ ተቐድም ኣፍቃሪት እንተሒዝካ ፈጺማ ካብ ኢድካ ከተምልጠካ የብላን ብዙሓት ደቂ ኣንስትዮ ኣፈላላይ ከጋጥመኩም እንተሎ ጸገማት ከጋጥመኩም እንተሎ ናይ ምኹራይ ስቕ ናይ ምባል ጠባይ እየን ዘርእያ ከምዚ ዓይነት ጠባይ ዘይተርእየካ እንተኾይና ዝበለጸ ብምይይጥ ተኣምን እንተኾይናን ብልጽቲ ጓል ኣንስተይቲ እያ እሞ ከተምልጠካ ኣይግባእን ኣብ መበል ሻድሻይን ናይ መወዳእታን ንሪኦ ኳሊቲ ድማ ዘይትቐንእ ጓል ኣንስተይቲ እያ ነዚ ክብል እንተለኹ ቅንኢ ናቹራል እዩ ኣብ መንጎኹም ፍቕሪ እስካብ ሃለወ ቁሩብ ምቕናእ ዘሎ እዩ ኮይኑ ግና ዝበዝሐ ካብ ዓቐኑ ዝሓለፈ እንተኾይኑ ግና እስካብ ምበኣስን ምፍታሕን ከብፅሐኩም ይኽእል እዩ ስለዝኾነ ብዝኣተኻ ብዝወፀኻ ቁፅሪ ናበይ ኢኻ ካበይ ኢኻ እታ ቀያሕ ጓል ኣንስተይቲ መን እያ ናብ መን ኢኻ ትኸይድ ዘለኻ ክንደይ ኮይንኩም ኢኹም ትዘናግዑ ዘለኹም እንዳበለት ዘይተሸግረካ እንተኾይና ካብ ዓቐኑን ላዕሊ ቅንኢ ዘይብላ እንተኾይና እዛ ቆልዓ እዚኣ ከተምልጠካ የብላን ኣጥብቕ ኣቢልካ ሓዛ ንህይወትካ ናይ ፖሊስ ቃለ ምሕተት ስለ ዘይትገብሮ ሰላም ዘለዎ ፍቕሪ ዝመልኦ ናብራ ክትነብሩ ትኽእል ኢኹም ስለዝኾነ ኣብዚሓ ዘይትቐንእ ጓል ኣንስተይቲ እውን ካብ ኢድካ ከተምልጥ የብላን እዞም 6 ኳሊቲ ዘለዋ ጓል ኣንስተይቲ ወይ ድማ ካብዞም 6 ውሑዳት ዝኾኑ ኳሊቲ እንተሃልይዋ እዛ ጓል ኣንስተይቲ እውን ከተምልጠካ ከም ዘይብላ ክትፈልጥ ኣለካ ነዚለ ናይ ለማዓንቲ መደበይ በዚ ክዛዝም ካብ ናይ ለማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ክትተባብዑናን ስድራ ክትኮኑናን ብኽብሪ ንሓትት መደብና ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ ሓሳብ ሪኢቶኹም ንቻነልና ንምዕባይ ስለ ዝሕግዘና ሓሳብ ሪኢቶኹም ብኮሜንት ኣብፅሑና ብኻሊ መደብ ብኻሊ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒለይ